ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 2 ሕዳር ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ንኡስ ዞባ ገልዓሎ ተሳታፍነት ደቂ ኣንስትዮ ኣብ ትምህርቲ ንምሕያል ዝዓለመ ዋዕላ ተቓኒዑ። ሚኒስትሪ መሬት፣ ማይን ኣከባብን ኣብ ዞባታት ንዝነጥፉ ኣባላት ጨንፈር መሬት ስልጠና ወዲቡ። ውሁድ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ዓውደ ዘተ ኣብ ኣስመራ ተኻይዱ። ሃንጋሪ ኣብ 2024 ሓድሽ ክብረ ወሰን ዝሓዘ መጠን ሸመተ ባህርያዊ ጋዝ ሩስያ ኣካይዳ። ኤውሮጳዊ ሕብረትን ጃፓንን ወተሃደራውን ጸጥታውን ውዕል ተፈራሪሞም። ቻይናን ስሎቫክያን ቁጠባውን ንግዳውን ዝምድነአን ንምድንፋዕ ዘኽእል ስምምዓት ከቲመን። ዝርዝር ዜና። ተሳታፍነት ደቂ ኣንስትዮ ኣብ ትምህርቲ ንምሕያል ውሁድ ስራሕ ናይ ኩሎም ኣካላት ክዓዝዝ ኣብ ንኡስ ዞባ ገልዓሎ ኣብ ዝተኻየደ ዋዕላ መዘኻኸሪ ቀሪቡ። ወኪል ኤሪና ኢብራሂም ዑመር ዘዳለዎ ጸብጻብ ኣሎ፣ ኣብርሃም ዓንደማርያም ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ገልዓሎ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ከኣ ብቐንዱ ብምግምጋም መሰረታዊ ፍታሕ ንምምጻእ ዘተየ ዋዕላ ብ25 ጥቅምቲ ተቓኒዑ። ኣመሓዳሪ እቲ ንኡስ ዞባ ኣቶ መሓሙድ ኢብራሂም ኣብ ዘስምዖ መኽፈቲ ቃል፣ ዘይምጥርናፍ ዓድታትን ቁሸታትን፣ ዘይምቹእ ክሊማን ትሑት ተገዳስነት ወለድን ካብ ቀንዲ ብድሆታት ምዃኖም ብምጥቃስ፣ እቲ ዋዕላ ነዚ ኣብ ግምት ብምእታው መፍትሒ ሓሳባት ከቕርብ ተላብዩ። ሓላፊ ጨንፈር ትምህርቲ መምህር ረሺድ መሓመድ ዑስማን ብወገኑ፣ ብደረጃ ዞባ ንዘሎ ሓፈሻዊ ገስጋስ ትምህርቲ ብመንጽር ዝነበረ ጸገማትን ብድሆታትን ንምእላዩ ዝተወስደ ስጉምትን ውጽኢቱን መብርሂ ድሕሪ ምሃብ፣ ኣብ ንኡስ ዞባ ገልዓሎ ዘሎ ትሑት ተሳታፍነት ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ቆላሕታ ዘድልዮ ኮይኑ ከም ዘሎ ኣገንዚቡ። ኣብቲ ንኡስ ዞባ መጠን ተሳታፍነት ደቂ ኣንስትዮ 32% ጥራይ ከም ዘሎ ዝጠቐሰ ኣቶ ረሺድ፣ እቲ ጠንቂ ራሕቂ ቦታ፣ ትሑት ምክትታል ወለዲ፣ መርዓ ትሕቲ ዕድመን ካልእን ከም ዝኾነ ብምብራህ፣ ነዚ ጸገም እዚ ብግቡእ ኣለሊኻ ፍታሕ ንምንዳይ ተራን ኣበርክቶን ኣመሓደርትን ዓበይቲ ዓድን ከምኡ እውን ውሁድ ስራሕ ናይ ኩሎም ኣካላት ኣገዳሲ ከም ዝኾነ ገሊጹ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ገልዓሎ መምህር ዑመር ሓሰን፣ ናይ ሎሚ ዓመት ተሳታፍነትን ውጽኢትን ተምሃሮ ምስ ናይ ዝሓለፈ ዓመታት ብምንጽጻር ኣብ ዘቕረቦ ጸብጻብ፣ ኣብ ቅድመ ትምህርትን መባእታን መጠናዊ ዕቤት እኳ እንተሃለወ፣ ኣብ ማእከላይን ካልኣይን ደረጃታት ግን እናንቆልቆለ ይመጽእ ከም ዘሎ ኣረዲኡ። ተሳተፍቲ ብወገኖም፣ ቀንዲ ምኽንያት ትሑት ተሳትፎ ዘይምጥርናፎምን ብውህደት ዘይምስርሖምን ምዃኑ ብምሕባር፣ ብሩህ መጻኢ ደቆም ንምውሓስ ምትሕብባሮም ከም ዘሐይሉ ኣረጋጊጾም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ መዛዘሚ ቃል፣ ትሑት ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ንምግታእ ዝወጽእ ናይ ስራሕ መደባት ንምዕዋት ተራን ኣበርክቶን መሻርኽቲ ክዓዝዝ ጸዊዓ። ኣብ መወዳእታ ንኣብነታውያን ወለዲ ሽልማትን ናይ ኣፍልጦ ወረቐት ምስክርን ተዓዲሉ። ኣብ ንኡስ ዞባ ገልዓሎ ካብ ቅድመ ትምህርቲ ክሳብ ካልኣይ ደረጃ ዝምህራ 47 ኣብያተ ትምህርቲ ኣለዋ። ሚኒስትሪ መሬት፣ ማይን ኣከባብን ኣብ ዞባታት ንዝነጥፉ 18 ኣባላት ጨንፈር መሬት ኣብ ስርሖም ዝሕግዞም ናይ 10 መዓልታት ስልጠና ወዲቡ። እቲ ብውሽጣዊ ዓቕሚ ክፍሊ መሬት ዝተኻየደ ስልጠና ኣብ ኣዋጅ መሬት ቁጽሪ 58/1994፣ ኣገዳስነት መሰል ተጠቃምነት ሕርሻን ሕጋዊ ምልክታ ቁጽሪ 31/1997፣ ንኣተሓሕዛ ኣከራኸርቲ ጉዳያትን ምድራት ስፍሓት ዝምራሕ መሬትን ዝምልከት መምርሒታት፣ ኣጠቓቕማ መሬትን ንዕኡ ዘሰንዩ ስእላዊ ሓበሬታታትን፣ ኣተዓቓቕባ ኩሉ ዓይነት ሰነዳትን ክግበር ዝግብኦ ጥንቃቐን፣ ከምኡውን ሌላ ምስ ጂኦግራፍያዊ ስርዓተ ሓበሬታ ዘጠቓለለ ምንባሩ ግዝያዊ ሓላፊ ክፍሊ መሬት ኣቶ ጸጋይ ተኣምራት ሓቢሩ። ኣብቲ ስልጠና ዝተሓልፈ ተመክሮ ብወድዓውነት ብምግምጋም፣ ኣብ ዘለዉ ኣዋጃትን መምርሒታትን ዝተሰረተ ኣብ መላእ ሃገር ሓደ ኣገባብ ንምኽታል ክሕግዝ ምእንቲ ጨናፍር ዞባታት ተራእዩን ተገምጊሙን። ብዘይካዚ፣ መሬት ኣብ ዝተኣትወሉ መብጽዓ ክውዕልን ምብኻን መሬት ክውገድን ዝለዓለ ቁጠባውን ማሕበራውን ውጽኢት ንምርካብ ድማ ጥቡቕ ምክትታል ክግበር ከም ዝግባእ ተዘትዩ። ሰልጠንቲ ብግዲኦም ረኺቦምዎ ዘለዉ ስልጠና ኣብ መስርሕ ምሕደራ መሬትን ኣገባብ ኣጠቓቕምኡን ከካይድዎ ኣብ ዝጸንሑ ዕማማት ኣገዳሲ ከም ዝኾነ ገሊጾም። ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዖ ቃል፣ ሰልጠንቲ ብዝቐሰምዎ ትምህርቲ ኣብ ጉዳይ ምሕደራ መሬት ኣብ ሕግን መምርሒታትን ዝተመርኮሰ ውሕሉል ኣገባብ ክኽተሉ ተላብዩ። ኣብ ዞባ ማእከል ምውህሃድ ክፍሊ ሕርሻን መሬትን ጨንፈር ሃማመተአን ብምድልዳልን ውሁድ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ዝዓለመ ዓውደ ዘተ ተቓኒዑ። ወኪል ኤሪና ናዝሬት በይን ዘዳለወቶ ትሕዝቶ እስቲፋኖስ ግርማይ ከቕርቦ እዩ። ክፍሊ ሕርሻን መሬትን ዞባ ማእከል ምስ ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ብምውህሃድ ውሁድ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ዝዓለመ ዓውደ ዘተ ብ31 ጥቅምቲ ኣብ ኣስመራ ወዲቡ። ሓላፊ ክፍሊ ሕርሻን መሬትን ኣቶ ኣስራት ሃይለ ኣብ ዘስምዖ ቃል፣ ሚኒስትሪ ሕርሻ ካብ 2024 ክሳብ 2028 ዝዝርጋሕ ናይ 5 ዓመታት ስትራቴጂካዊ ውጥን ስራሕ ብምድላው ይሰርሕ ከም ዘሎ ጠቒሱ፣ ነዚ ክውን ንምግባር እቲ ክፍሊ ምስ ናይ ስራሕ መሻርኽቲ ብምትሕብባር ይነጥፍ ከም ዘሎ ኣረዲኡ። ከም ኣካል ናይዚ ምስ ሃማመተአ ዝነበረ ትሑት ርክባት ብምድልዳል፣ መንእሰያት ኣብ ሕርሻ ዘለዎም ተሳትፎ ክብ ንምባል ብግብርን ክልሰ ሓሳብን ዝተሰነየ ስልጠናታት ከም ዝውደብ ሓቢሮም። ሓላፊ ጨንፈር ሃማመተአ ኣቶ ሳምሶን ክፍለ ብወገኑ፣ ዕላማ እቲ ዓውደ ዘተ መንእሰያት ብዘለዎም ዓቕሚ፣ ተበላሓትነትን መሃዝነትን ኣብ ሕርሻዊ ልምዓት ወፍሪ ብምግባር ኣበርክቶኦም ኣብ ቁጠባዊ ዕቤት ንምዕዛዝ ምዃኑ ብምሕባር፣ ነቲ ዓውደ ዘተ ክውን ንዝገበሩ ኣካላት ኣመስጊኖም። ኣቦ ወንበር ሃማመተአ ኣቶ ሳልሕ ኣሕመዲን ድማ ኣማእዛኒ ሓሳባት ድሕሪ ምሃብ፣ ነዚ ተበጊሱ ዘሎ ዕማም ናብ ዝበረኸ ደረጃ ክብ ንምባል ኩሎም መንእሰያት ኣተኪሮም ክሰርሕሉ ኣተሓሳሲቦም። ኣብ መዛዘሚ ናይዚ ዓውደ ዘተ ሚኒስተር ሕርሻ ኣቶ ኣረፋይነ በርሀ፣ እቲ መደብ ከም ኣካል ናይቲ ምርግጋጽ ውሑስ መኣዛዊ መግቢ ንኹሉ ኣብ ኩሉ ዝብል ውጥን ከም ዝኾነ ብምጥቃስ፣ ኣመሓደርቲ ንኡስ ዞባታት ዝለዓለ ተራ ክጻወቱ ኣዘኻኺሮም። ተሳተፍቲ ብግድኦም፣ ከምዚ ዓይነት ዓውደ ዘተ ቀጻልነት ክህልዎ፣ ኣብ ድሕነት መግብን ቀረብን ዘሎ ምክትታል ክብርኽ ዝብልን ካልእ ርእይቶታትን ሂቦም። ኣብ ንኡስ ዞባ ሻምብቆ ኣብ መስርሕ ምእካብ ምህርቲ ትግባረ መደባት ግብሪ መሬትን ጥሪትን ዘተኮረ ዘተ ተኻይዱ። ኣብቲ ኣመሓደርቲ ከባቢ፣ ኣከብቲ ግብርን ካልኦት መሻርኽትን ዝተሳተፍዎ ርክብ፣ ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት መስርሕ ምጥርናፍ ዝቐደሙ ዘራእቲ ተጀሚሩሉ ኣብ ዘሎ እዋን፣ ሰኣን ጉልበት ከይተኣከበ ዝተርፍን ንጸያቒ ማዕጺድ ዝቃላዕን ዘራእቲ ንኸይህሉ ኣመሓደርቲ ከባቢ ሓባራዊ ስራሕ ኣብ ምትብባዕን ኣብ ምድንፋዕን ኣበርቲዖም ክሰርሑ ኣተሓሳሲቡ። ግብሪ መሬትን ጥሪትን ልዑል ኣተኩሮ ክወሃቦ ካብ ቀዳምነታት ምምሕዳር እቲ ንኡስ ዞባ ምዃኑ ዝጠቐሰ ኣቶ ካሕሳይ፣ ኣከብቲ ግብሪ ንኸፈልቲ ግብሪ ካብ ተደራራቢ ዕዳ ዘናግፍ ሜላ ብምትእትታው ኣብ እዋኑ ከም ዝኸፍሉ ኣብ ምግባርን ንቕሓት ሕብረተሰብ ኣብ ምብራኽን ጸቒጦም ክዓዩ ኣዘኻኺሩ። ተሳተፍቲ ብወገኖም፣ ምእካብ ምህርትን ምኽፋል ግብሪ መንግስትን ይጽናሓለይ ዘይበሃል መድረኻውን ዜግነታውን ግዴታ ምዃኑ ብምጥቃስ፣ ተረኺቡ ዘሎ ምህርቲ ኣብ ቆፎኡ ክሳዕ ዝኣቱ፣ ጽጉማት ስድራ ቤታት ተለልየን ኣድላይ ደገፍ ክግበረለን፣ ኣብ ምእካብ ግብሪ ዝረኣዩ ሃጓፋት ድማ ክማልኡ ብዕቱብ ክስራሕ ተላብዮም። ቤት ጽሕፈት ሃማደአ ኣብ ንኡስ ዞባ ባጽዕ ምስ ጨናፍር ሕርሻ፣ ጥዕናን ሃብቲ ሕርሻን ብምውህሃድ ኣብ ምድላው መኣዛዊ መግቢ ህጻናት ዘተኮረ ስልጠና ተወዲቡ። እቲ ን3 ኣዋርሕ ብግብራዊ ስራሕ ዝተዋህበ ስልጠና፣ ኣሰራርሓ፣ ኣመጋግባን ረብሓታትን DMK፣ ዓሳን ምቁር ድንሽን ዘጠቓለለ እዩ ነይሩ። ብ30 ጥቅምቲ ኣብ ዝተኻየደ ስነ ስርዓት ምምራቕ፣ ሓላፊት ቤት ጽሕፈት ወይዘሮ ለምለም ሃብተኣብ፣ ዕላማ እቲ ስልጠና ኣዴታት ኣብ ከባቢአን ንዘሎ ጸጋታት ተጠቒመን ደቀን መኣዛዊ መግቢ ከዐንግላ ከም ዝኾነ ብምሕባር፣ ሰልጠንቲ ንዝቐሰምኦ ፍልጠት ኣብ ከባቢአን ናብ ዝርከባ ኣዴታት ከመሓላልፋ ተላብያ። ሓላፊት ሃማደአ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራኪ ብወገና፣ እቲ ስልጠና መቐጸልታ ናይቲ ሃማደአ ኩሉ መዳያዊ ኩነታት ደቂ ኣንስትዮ ንምምሕያሽ ዘካየዶ ጻዕሪ ከም ዝኾነ ብምብራህ፣ እዚ ብጊንዳዕን ባጽዕን ተጀሚሩ ዘሎ ስልጠና ኣብ መላእ ዞባ ክቕጽል ምዃኑ ኣረዲኣ። ኣመሓዳሪ ከተማ ባጽዕ ኣቶ ሃይለ ኣስፋሃ ድማ፣ እቲ ስልጠና ኣብ ኩለንትናዊ ኩነታት ደቂ ኣንስትዮ ብሓፈሻ፣ ኣዴታት ቆልዑ ድማ ብቐንዱ ኣገዳሲ ከም ዝኾነ ብምጥቃስ፣ ቀጻልነት ክህልዎ ኣዘኻኺሮም። ኣብ ሕቡራት መንግስታት ኣሜሪካ ዝነብር ኣቶ ጎይትኦም ጸጋይ፣ ኣብ ድሕነት ትራፊክን ጽሬት ጎደናታትን ዘገልግል ናውቲ ብ30 ጥቅምቲ ንምምሕዳር ዞባ ማእከል ብሓገዝ ኣበርኪቱ። ኣብቲ ኣጋጣሚ ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ዋና ኣካያዲ ስራሕ ኣቶ ዘርኢት ተወልደብርሃንን ዝርከብዎም ሓለፍቲ ክፍልታት ተረኺቦም ነይሮም። ካብ 1994 ኣትሒዙ ብቐጻሊ እናተመላለሰ ተመሳሳሊ ሓገዝ ከበርክት ምጽንሑ ዝጠቐሰ ኣቶ ጎይትኦም፣ ነቲ ሕጂ ዘረከቦ ንብረት ልዕሊ 10,000 ዶላር ከም ዝግመት ገሊጹ። ዋና ዳይረክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ብወገኑ ንኣገዳስነት ናይቲ ሓገዝ ብምጥቃስ ካልኦት ዜጋታት ነቲ ሰናይ ተግባር ክስዕብዎ ተላብዩ። ኣብ መወዳእታ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ነቲ ሓገዝ ንዘበርከተ ዜጋ ብስም ምምሕዳር ዞባ ማእከል ወረቐት ምስጋናን ህያብን ኣበርኪቱ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። ሃንጋሪ ኣብ 2024 ሓድሽ ክብረ ወሰን ዝሓዘ መጠን ሸመተ ባህርያዊ ጋዝ ሩስያ ከም ዘካየደት ተገሊጹ። እታ ሃገር ኣብ ዝሓለፈ 10 ኣዋርሕ ጥራይ ልዕሊ 6.2 ቢልዮን ሜትሮ ኩቦ ጋዝ ሩስያ ከም ዝሸመተት ዝጠቐሱ ጸብጻባት፣ ኣቐዲማ ካብ ዝዓደገቶ መጠን እቲ ዝዓበየ ምዃኑ ገሊጾም። እዚ ከምዚ ኢሉ እንከሎ፣ እቲ ብመስመር ጸሊም ባሕሪ ዝካየድ መጠን ሰደድ ክብ ንምባሉ መደብ ከም ዘሎ ሰብ መዚ ሩስያን ሃንጋርን ሓቢሮም ኣለዉ። ድሕሪ ምውላዕ ኲናት ዩክሬን፣ ሓያሎ ኣባል ሃገራት ኤውሮጳዊ ሕብረት ሸመተ ባህርያዊ ጋዝ ሩስያ ዳርጋ ሙሉእ ብሙሉእ ከቋርጽኦ እንከለዋ፣ ሃንጋሪ ግና በንጻሩ ክብ ከም ዘበለቶ ይፍለጥ። ሸመተ ጋዝ ሩስያ ከተቋርጾ ከም ዘይኮነት እትገልጽ ሃንጋሪ፣ ኣብ ልዕሊ ጽላት ጸዓት ሩስያ ንዝግበር እገዳ ሃገራት ምዕራብ ብትሪ ክትቃወሞ ጸኒሓ እያ። ኤውሮጳዊ ሕብረትን ጃፓንን ትማሊ 1 ሕዳር ወተሃደራውን ጸጥታውን ውዕል ተፈራሪሞም። እቲ ውዕል ጸሓፊ ፖሊሲ ጉዳያት ወጻኢ ኤውሮጳዊ ሕብረት ጆሴፍ ቦሬል ምስ ላዕለዎት ሰብ መዚ ጃፓን ኣብ ከተማ ቶክዮ ኣብ ዘካየዶ ርክብ እዩ ተኸቲሙ። ክልቲኦም ወገናት ኣብ ምምዕባል ወተሃደራዊ ንዋት፣ ምልውዋጥ ወተሃደራዊ ቴክኖሎጂን ሓበሬታን ክተሓጋገዙ፣ ሓባራዊ ወተሃደራዊ ልምምዳት ድማ ከካይዱ ምዃኖም ኣፍሊጦም። ወተሃደራዊ ዓቕማ ንምምዕባል ትሰርሕ ከም ዘላ እትገልጽ ጃፓን፣ ኣቐዲማ ምስ ኣሜሪካን ብሪጣንያን ዝርከበን ሓያሎ ሃገራት ወተሃደራውን ጸጥታውን ውዕላት ክትፈራረም ጸኒሓ እያ። ኣብ ጃፓን ልዕሊ 50,000 ወተሃደራት ኣዋፊራ ዘላ ኣሜሪካ፣ ኣብታ ሃገር ዘሎ መዓስከራታ ንምስፋሕ ከም ዝተሰማምዐት ዝፍለጥ እዩ። ህዝባዊት ሪፓብሊክ ቻይናን ስሎቫክያን ቁጠባውን ንግዳውን ዝምድነአን ንምድንፋዕ ዝኽእል ስምምዓት ከቲመን። እቲ ስምምዓት ኣብ ህዝባዊት ሪፓብሊክ ቻይና ምብጻሕ ዝፈጸመ ቀዳማይ ሚኒስተር ስሎቫክያ ሮበርት ፊኮ ብ1 ሕዳር ምስ ፕሬዚደንት ሺ ጂንፒንግ ኣብ ከተማ ቤይጂንግ ኣብ ዘካየዶ ርክብ እዩ ተበጺሑ። ክልቲአን ሃገራት ኣብ ምምዕባል ጸዓት፣ ትሕተ ቅርጺ፣ ትምህርቲ፣ መጓዓዝያን ወፍርን ኣብ ዝርከቦ ጽላታት ክተሓጋገዛ ምዃነን ኣብቲ ርክብ ገሊጸን። ሃገሩ ኣብ መንጎ ቻይናን ኤውሮጳዊ ሕብረትን ተፈጢሩ ዘሎ ንግዳዊ ምፍልላይ ንምጽባብ ከም እትተሓጋገዝ ቀዳማይ ሚኒስተር ሮበርት ፊኮ ኣብቲ ኣጋጣሚ ሓቢሩ። ፕሬዚደንት ሺ ጂንፒንግን ቀዳማይ ሚኒስተር ፊኮን ኲናት ዩክሬን ሰላማዊ ፍታሕ ክረክብ ኣብ ዝኽእል ጉዳይ ከም ዝተዘራረቡ እውን ክፍለጥ ተኻኢሉ ኣሎ። ኣሜሪካን ሽወደንን ብ31 ጥቅምቲ ሓባራዊ ልምምድ ሓይሊ ኣየር ኣካይደን። እቲ ኣብ ግዝኣት ሽወደን ዝተኻየደ ልምምድ መቐጸልታ ናይቲ ኣሜሪካ ምስ ኣባላት ኔቶ ከተካይዶ ዝጸንሐት ሓባራዊ ወተሃደራዊ ንጥፈታት ምዃኑ ቤት ጽሕፈት ምክልኻል ፔንታጎን ሓቢሩ። ኣብቲ ሓባራዊ ልምምድ ብርክት ዝበላ ነፈርቲ ኲናትን ኣማኢት ኣባላት ሰራዊትን ከም ዝተሳተፉ ኣዘዝቲ ሰራዊት ክልቲአን ሃገራት ገሊጾም። ሽወደን ኣብ ወርሒ መጋቢት 2024 ናብ ኪዳን ሰሜን ኣትላንቲክ ኔቶ ከም ዝተጸንበረት ዝፍለጥ እዩ። ኔቶ ካብ መፋርቕ ዝሓለፈ ወርሒ ጥቅምቲ ኣብ ሓያሎ ሃገራት ኤውሮጳ ወተሃደራዊ ልምምድ ከካይድ ምጽንሑ ዝጠቐሱ ጸብጻባት፣ እቲ ስጉምቲ ኣካል ናይቲ ኣብ ልዕሊ ሩስያ ጸቕጢ ንምፍጣር ከካይዶ ዝጸንሐ ንጥፈታት ምዃኑ የረድኡ። ሩስያን ኢራንን ኣብ ቀረባ መጻኢ ስትራቴጂያዊ ስምምዓት ክፈራረማ ምዃነን ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ገሊጹ። መራሕቲ ክልቲአን ሃገራት ኣብ ዝሓለፈ ወርሒ ጥቅምቲ ኣብ ዘካየድዎ ርክብ ኣብቲ ጉዳይ ከም ዝተሰማምዑ ዝዝከር እዩ። እቲ ስምምዓት ቁጠባዊ፣ ንግዳዊ፣ ወተሃደራውን ጸጥታውን ከም ዘጠቓልል ዝገለጸ ሚኒስተር ላቭሮቭ ንክልቲአን ሃገራት ብማዕረ ከም ዘርብሕ ኣረዲኡ። ከም መርኣያ ገስጋስ ዝምድናታት ሩስያን ኢራንን መጠን ንግዳዊ ምልውዋጥ ኣብ ዝሓለፈ 10 ኣዋርሕ ጥራይ ብልዕሊ 12 ሚእታዊት ከም ዝዓበየ ጸብጻባት ይሕብሩ። ክልቲአን ሃገራት ካብ ጥሪ ክሳዕ ጥቅምቲ ኣብ ዝነበረ እዋን ልዕሊ 4 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ እዮም እቶም ጸብጻባት ዝጠቕሱ። እዚ ከምዚ ኢሉ እንከሎ፣ ኣስታት 96 ሚእታዊት ካብቲ ንግዳዊ ንጥፈታት ብናይ ገዛእ ርእሰን ባጤራ ከም ዝተኻየደ ተፈሊጡ። ሩስያን ኢራንን ብፍላይ ኣብ ጽላታት ጸዓት፣ መጓዓዝያን ትሕተ ቅርጽን ዘለወን ምትሕግጋዝ ቅልጡፍ ገስጋስ የመዝግብ ከም ዘሎ ይፍለጥ። ኣሜሪካ ዕብለላኣ ንምርግጋጽ ኣብ ልዕሊ ካልኦት ሃገራት ትውስኖ ዘላ ዘይሕጋዊ እገዳታት ከተቋርጾ ህዝባዊት ሪፓብሊክ ቻይና ጸዊዓ። እዚ ዝተገልጸ ምምሕዳር ፕሬዚደንት ጆ ባይደን ምስ ሩስያ ምትእስሳር ከም ዘለዎም ንዝኸሰሶም 400 ኩባንያታትን ውልቀ ሰባትን ናይ ዝተፈላለያ ሃገራት ድሕሪ ምእጋድ እዩ። ዝበዝሑ ካብቶም ዝተኣገዱ ካብ ቻይናን ህንድን ክኾኑ እንከለዉ ዝተረፉ ካብ ካዛኺስታን፣ ኪርጊስታን፣ ማሌዥያ፣ ስዊዘርላንድ፣ ታይላንድ፣ ቱርክን ሕቡራት ኢማራት ዓረብን ምዃኖም ተገሊጹ። ነቲ ስጉምቲ ዘይሕጋውን ዘይምኽኑይን ክብል ዝኾነነ ሚኒስትሪ ጉዳያት ወጻኢ ህዝባዊት ሪፓብሊክ ቻይና ሃገራት ብሓባር ክምክትኦ ጸዊዑ ኣሎ። ናብ ዩክሬን፣ እስራኤልን ካልኦት መሻርክታን ቢልዮናት ዶላር ዝዋጉ ወተሃደራዊ ደገፍ ትልእኽ ዘላ ኣሜሪካ ንኻልኦት ሃገራት ክትከስስን ክትእግድን ዘስደምም ምዃኑ እዮም ሓያሎ ወገናት ዝወቕሱ። ኣብ ሰፊሕ ክፋል ናይጄርያ ዝወቕዐ ብርቱዕ ዝናብ ብዘስዓቡ ሓደጋታት ዕልቕልቕ ልዕሊ 320 ሰባት ከም ዝሞቱ ጸብጻባት ሓቢሮም። በቲ ተፈጥራዊ ሓደጋ ልዕሊ 2800 ሰባት ኣካላዊ ማህሰይቲ ከም ዝወረዶምን ኣስታት 740,000 ከም ዝተመዛበሉን እቶም ጸብጻባት ብተወሳኺ ኣረዲኦም። ብዘይካዚ ብሰንኪ እቲ ክስተት ልዕሊ 280,000 ኣባይቲ ከም ዝዓንወን ሰፊሕ ናይ ሕርሻ መሬት ከም ዝተደምሰሰን ሰብ መዚ ናይጄርያ ሓቢሮም። ካብ 36 ክፍላተ ሃገር ናይጄርያ ኣብተን 34 ሓደጋታት ዕልቕልቕ ከም ዘጋጠመ ዝገለጹ እቶም ሰብ መዚ ኣስታት 2 ሚልዮን ሰባት ብኣሉታ ከም ዝተጸልዉ ኣፍሊጦም። ኣብታ ምዕራብ ኣፍሪቃዊት ሃገር ኣብ 2022 ዝተኸስተ ተመሳሳሊ ሓደጋታት ልዕሊ 600 ሰባት ከም ዝሞቱ ጸብጻባት ይጠቕሱ። ሩስያን ኣልጄርያን ኣብ ጽላታት ጸዓትን ዕደናን ዘለወን ምትሕግጋዝ ንምድንፋዕ ክሰርሓ ተሰማሚዐን። እቲ ስምምዓት ዝተበጽሐ ላዕለዎት ሰብ መዚ ክልቲአን ሃገራት ብ31 ጥቅምቲ ኣብ ከተማ ኣልጀርስ ኣብ ዘካየድዎ ዝርርብ እዩ። ነቲ ስምምዕ ንምትግባር ርክባት ኩባንያታት ጸዓትን ዕደናን ክልቲአን ሃገራት ክድልድል ምዃኑ ተገሊጹ ኣሎ። ከም ኣካል ናይቲ ስምምዓት ጽላት ወፍሪ ብዓይነትን መጠንን ንምስፋሕ ክሰርሓ ምዃነን ኣብቲ ርክብ ኣፍሊጠን። ሩስያን ኣልጄርያን ቁጠባውን ንግዳውን ዝምድናአን ንምምዕባል ዝኽእል ስምምዕ ኣብ ወርሒ ሰነ 2023 ከም ዝተፈራረማ ጸብጻባት የረድኡ። ዝኸበርኩም ተኸታተልትና፣ ንሕጂ ዝተዳለወ ዜና ንምፍጻም ኣርእስታቱ ከዘኻኽረኩም። ኣብ ንኡስ ዞባ ገልዓሎ ተሳታፍነት ደቂ ኣንስትዮ ኣብ ትምህርቲ ንምሕያል ዝዓለመ ዋዕላ ተቓኒዑ። ሚኒስትሪ መሬት፣ ማይን ኣከባብን ኣብ ዞባታት ንዝነጥፉ ኣባላት ጨንፈር መሬት ስልጠና ወዲቡ። ውሁድ ተሳትፎ መንእሰያት ኣብ ሕርሻዊ ልምዓት ንምርግጋጽ ዓውደ ዘተ ኣብ ኣስመራ ተኻይዱ። ሃንጋሪ ኣብ 2024 ሓድሽ ክብረ ወሰን ዝሓዘ መጠን ሸመተ ባህርያዊ ጋዝ ሩስያ ኣካይዳ። ኤውሮጳዊ ሕብረትን ጃፓንን ወተሃደራውን ጸጥታውን ውዕል ተፈራሪሞም። ቻይናን ስሎቫክያን ቁጠባውን ንግዳውን ዝምድናን ንምድንፋዕ ዘኽእል ስምምዓት ከቲመን። ሓፈሻዊ ዜና ኣብዚ ተፈጺሙ። ምስ ተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።